ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ዝበዝሐልኩም ገመይ ሓዲርኩም አና ሓኹም ሰላሐዲኒ ካብ ንክርስቶስ ዝገልጽ ውልዲ ዓለም ለኻው ቤተ ክርስቲያን ናይ መዓልቲ ቃል ዝብል ፕሮግራም ናይ ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ናይ ሓይሊ ቃል ናይ ብርሃን ቃል ሒዝና መጺና ኣለና እግዚአብሔር አምላክ ድማ በዚ ቃል ገይሩ ከሳግረና ኢየሱስ ንዘለዓለም ጎይታ ሎሚ ንካፈሎ ቃል ንድኻታት ምርዳ ዝብል እዩ ንድኻታት ምርዳ ንድኻታት መሕጋዝ ዝብል ሓሳቢና ሎሚ ክንካፈል ኢየሱስ ክርስቶስ ንዘለዓለም ጎይታ እዩ ካብቶም ሓደ ኣብ መጽሓፍ ቅዱስ ተቐሚጦም ዘለዉ ንልቢ እግዚአብሔር ዝትንክፉ ኣቅድሚዒንቲ እግዚአብሔር ክብሪ ዘምጽኡ ኣብቲ ናይ ምድሪ ጉዕዞና ኣዚና ክንጥቀመሎም ዘለና ጊዜና ክንቦ ዘለና ነገር ንድኻታት ምርዳ ንድኻታት መሕጋዝ ብዘድልዮም ኣትዘድልዮም ጊዜ ክትርከበሎም እዩ ምኽንያቱ ንድኻታት መሕጋዝ ብዙሕ ዘገርም ዝኾነ ድንቅ ዝኾነ ውጽኢት ኣቅድሚ እግዚአብሔር አምላክ ኣለዎ ስለዚ ማንም ሰብ ኣብ ህይወቱ ሸለል ክብሎ ዘይግብኦን እንደገና ድማ ኣዝዩ ጥንቃቐ ዘድልዮን ናይ ድኻታት ነገር ማለት እዩ መጽሐፍ ቅዱስ ከምዚ ይብል ኣብ ማቴዎስ ምዕራፍ 19 እዚ ጽሑፍ እዚ ነፍሱ ዝኸኣለ ካልእ ትርጓሜ እውን ኣለዎ ካብቲ ሓደ ትርጉም ግን ክበኩም ኢየሱስ ከኣ ፍጹም ክትከውን እንተደሊኻ ካብ ጥቕሲ 21 ነዘንቦ ዘለኹ እንተደሊኻ ኪድ ዘለካ ሸጥካ ንድኻታት ሃብ ኣብ ሰማይ ድማ መዝገብ ክትረክብ ኢኻ እሞ ንዓሳ ዓበን ንበሎ ዋው ርኢኹም ኣሕዋት ኣብ ሰማይ ድማ መዝገብ ክትረክብ ኢኻ ኢልዎ ኣስተውዕሉ ኣሕዋት ካብ ንቢዝነስና ኢንቨስት ንገብሮ ገንዘብ ካብ ንኽዳንና ነጥፍኦ ገንዘብ ካብ ንመኪናና ንቀያይረሉ ገንዘብ ካብ ዋትኤቨር ኢት ኢዝ ንልብና ባህ ዘብሉ ነገራት ኣብ ምድሪ ንገብሮም ካብ ንኸብድና ንዕንግለሉ ንላዕሊ ኣብ ሰማይ ኣዝዩ ውጽኢታዊ ዝኾነ ነገር እንታይ ተዳኢልኩምኒ ኣብ ድኻታት ኢንቨስት ንገብሮ ገንዘብ እዩ ምኽንያቱ ኣብ መኪናኻ ኢንቨስት ትገብሮ መኪናኻ ኣብዚ ምድሪ ክትጥቀመላ ኢኻ ድሕሪ ጉዳይ ኣብ ቢዝነስካ ኢንቨስት ትገብሮ ቢዝነስካ ንዝተወሰነ ነገር ክትጥቀመሉ ትኽእል ኢኻ ነገር ግን ኣብ ድኻታት ኢንቨስት ትገብሮ ካብ ገዛእ ርእስኻ ንላዕሉን ኣብ ድኻታት ኢንቨስት ትገብሮ ነገር ግን ኣብ ሰማይ መዝገብ ኣለዎ ኣሕዋት ረአዩ ገንዘብ ሓላፊ እዩ እዚ ሓላፊ ግን ኣብታ ዘይተሓልፍ መንግስቲ መዝገብ ክንገብር ንደሊ እንድሕር ኮይና በዚ ሓላፊ ገንዘብ ይከኣል እዩ በዚ ሓላፊ ገንዘብ ኣብታ ዘይተሓልፍ መንግስቲ ንመዝገብ ኣፍ ደገ ዝኾኑና ድኻታት እዮም ድኻታት ክብል ከለኹ ብብዙሕ መንገዲ ክንርኢ ንኽእል ኢና ካብታ ሓደ ድኻታት ክንብል ከለና ንሰብ በቲ ዘድልዮ መንገዲ ኣብቲ ዘድልዮ ጊዜ ክንርከበሉ ከለና ማለት እዩ ኢየሱስ ክርስቶስ ንዘለዓለም ጎይታ እዩ ስለዚ ንድኻታት ንፀገም ዘለዎም ሰባት ኣብ ጎኖም ብገንዘብና ብዘለና ነገር ደው ክንብለሎም ከለና እቲ ኣብ ህይወቶም ኢንቨስት ንገብሮ ነገር ኣብ ሰማይ መዝገብ ንዓና ይቆምጠልና እዩ ስለዚ ኣብ ቅድሚ እግዚአብሔር መዝገብ ንምግባር ነቶም ኣብ ጎንና ዘለዉ ናትና ሓገዝ ዘድልዮም ንጠምቶም ነቶም ኣብ ጎንና ዘለዉ ናትና ኢድ ዘድልዮም ንረኸበሎም ንምንታይ ተተባሃለ ንሶም መንገዲ ክብረትና ኣብ ሰማይ እዮም ስለዚ እዚ ኦፖርቹኒቲ እዚ ዕድል ኣከባቢኹም ዘለኩም ኣከባቢና ዘለና ኣዚና ክንጥቀመሉ ኣለና ብገንዘብና ክዕንገሉ ዘለዎም ሰባት ተዳኣለዉ ንዓንጉሎም ክንረድኦም ዝግበአና ተዳኣለዉ ንርዳእዮም ክንሕግዞም ዝግበአና ተዳኣለዉ ንሓግዞም ካብ ዘለና እንታማቐልና ንንበር ንምንታይ ተተባሃለ እዛ ምድሪ ሓላፊት እያ ፍትወታ ሓላፊ ንብረታ ሓላፊ ገንዘባ ሓላፊ እዩ ነገር ግን እዚ ሓላፊ በቲ ሰማያዊ ዝኾነ መንገዲ ነቲ ዘይሓልፍ መንግስቲ ክንጥቀመሉ ንኽእል ኢና ስለዚ ገንዘብና ኣብታ ዘይተሓልፍ መንግስቲ ሰማያዊት ቤትና ኣብኡ መዝገብ ክንገብረሉ ዘኽእለና ካብቲ ሓደ መንገዲ ንድኻታት ኣብ ጎኖም ደው ንምባል እዩ ክብሪ ንእግዚአብሔር አምላክ ይኹን ዘገርመኩም ነገር መጽሐፍ ቅዱስ ኣብ ምሳሌ ከምዚ ዝብል ቃል ኣሎ ሃሌሉያ ምሳሌ ምዕራፍ 19 ምሳሌ ምዕራፍ 19 ካብ ጥቕሲ 17 እቲ ንድኻ ዝርሕርሓሉ ንእግዚአብሔር የለቅሖ ዋው ርኢኹም እቲ ንድኻ ዝርሕርሓሉ ንእግዚአብሔር የለቅሖ እቲ ንድኻ ዝርሕርሓሉ ዝድንግጸሉ ዝርሕርሓሉ ክብል ከሎ ማለት ኣይኮነን ኖ ዝርሕርሓሉ ክብል ከሎ ኣብቲ ዘድልዮ ብድንጋጸ ተላዒሉ ነቲ ዘድልዮ ነገር ክርከበሉ ክሕግዞ ከሎ ማለት እዩ ስለዚ እቶም ንድኻ ደንጊጾም ዝሕግዙ ዝርሕርሑ ዝርከቡሎም ሰባት እሶም እቲ ኣብቶም ድኻታት ዝገብርዎ ኢንቨስት ንእግዚአብሔር ከም ዘለቅሑ እዩ ዝሕሰብ ንእግዚአብሔር የለቅሕ
ንጽንሕ ኢሉ ብኻላ ኣዘራርባ ኣብ ድኻ ናይ እግዚኣብሔር ኢድ ኣላ ማለት እዩ ንድኻታት ክንሕግዝ ኮለና ኣብኡ ናይ እግዚኣብሔር ኢድ ነቲ ንሕና እንሕግዞ ሓገዝ ትቕበሎ እያ ማለት እዩ ስለዚ ጽባሕ ንግሆ ኣብ ቅድሚ እግዚኣብሔር ኢድ ኣምላኽ ካባና ተለቂሓላ ማለት እዩ ስለዚ መጽሓፍ ቅዱስ እቲ ንድኻ ዝርሕርሐሉ ንእግዚኣብሔር የለቅሖ ንሱውን ንሰናይ ግብሩ ክፈድዮ ኢሉ ኣይገርመኩምን ንሱውን ንሰናይ ግብሩ ክፈድዮ እዩ እግዚአብሔር ዝፈድእ ኣምላኽ እዩ እግዚአብሔር ዓማጽ ኣምላኽ ኣይኮነን ከከም ግብርና ዝፈድእ ኣምላኽ እዩ ናይ ብሓቂ ንድኻታት ዝሕግዙ ኣብ ህይወቶም ክልተ መኽሰብ ኣለዎም ሓደ ኣብ ምድሪ ዝፍደይዎ ነገር ኣለዎም ካልኣይ ድማ ኣብ ሰማይ ዝፍደይዎ ነገር ኣለዎም ንምንታይ ተተባሃለ እቶም ንድኻታት ዝሕግዙ ኣብ ምድሪ ብዘድልዮም ዘበለ ናይ እግዚአብሔር ኢድ ንፕሮቪዥን ብስኦም እያ ካልኣይ ድማ ኣብ ቅድሚ እግዚአብሔር ጽባሕ ንጎ ድማ መጎስን ክብርን ኣለዎም ክብርን እግዚአብሔር ኣምላኽ ይኹን ስለዚ ኣሕዋት ካብቲ ሓደ እናዓብየሉ መንገዲ ወላብቲ ምድራዊ ህይወትና ብፋይናንሻል ክንዓቢ ንደሊ እንድሕር ኮይና እቲ መንገዲ ከቢድ ኣይኮነን ንኺድ ንኽንዓቢ ንድኻታት ንሓግዝ ንዝረአሎም ንሃቦም ኣብ ጎኖም ደው ንበል እግዚአብሔር ድማ ንዓና ዝገብሮ ነገር ኣለዎ ምኽንያቱ ንሱ ክፈድየኩም እዩ ስለ ዝብል መጽሓፍ ቅዱስ ኣብ ሰማይ ጥራሕ ዘይኮነ ኣብ ምድሪ እውን እግዚአብሔር ይፈዲ እዩ ክብርና ኣምላኽ ይኹን ካልእ ዘገርመኩም ነገር ኣብ ምሳሌ ምዕራፍ 14 ርዩ ኢየሱስ ንዘለዓለም ጎይታ እዩ ምሳሌ ምዕራፍ 14 ካብ ጥቕሲ 31 እቲ ንድኻ ዝጭኩን ንፈጣሪኡ ይጸርፍ ኢሉ ርኢኹም በኣንጻሩ ድማ እቶም ንድኻታት ዝጭኩኑ እቶም ንድኻታት ዝንዕቁ እቶም ንድኻታት ዘጋፍዑ እቶም ንድኻታት ዘንቋሽሹ እቶም ንድኻታት ኣብ ልዕሊኦም ዝጻወቱ ሰባት ንእግዚአብሔር ከም ዝጸረፉ እዩ ዝሕሰብ ብጣዕሚ ከቢድ እዩ ስለዚ ንድኻ ብኽልተ መንገዲ ክንጥንቀቕ ኣለና ብድኻታት ማለት እዩ ሓደ ኣብ ልዕሊኦም ከይንትስእ ክንጥንቀቕ ኣለና ከይንዕምጾም ክንጥንቀቕ ኣለና ከይነባጭወሎም ክንጥንቀቕ ኣለና ካልኦት ከይንኾነሎም ክንጥንቀቕ ኣለና ንምንታይ ተተባሃለ ንእግዚአብሔር ከም ዝጸረፍና እዩ ዝሕሰብ ኢየሱስ ክርስቶስ ንዘለዓለም ጎይታ እዩ ክንገብረሎም ዝግበአና ትክክለኛ ፍትሒ ክንገብረሎም ይግበአና እዩ ማለት እዩ ቀፂሉ ከምዚ ኢሉ ንስኡን ዝርሕርሐሉ ግና የኽብሮ ኢሉ ኣይገርመኩምን ካብታ ሓደ ነቶም ዝስኡኑ በቲ ዘድልዮም መንገዲ ክንሕግዞም ኮለና ንዝስእን ኣብታ ዝሰኣነላ ሓላፊት ግዜ ኣብታ ዝሰኣነላ ጊዜያዊት ግዜ ኣብ ኣንሕና ኣብ ጎኑ ክንኮኑ ኮለና ኣብ ፀቁዑ ክንኮኑ ኮለና ንእግዚአብሔር ኣምላኽ ክብሪ ኢና ንሕልፈሉ ዘለና ንኣምላኽ ክበር ስለ ዝበልና ኣይኮነን ዝኽብርኖ ንእግዚአብሔር ከነኽብር ንሕዋትና ከነፍቅር ኣለና ንእግዚአብሔር ከነኽብር ነቶም ዘድልዮም ኣብቲ ዘድልዮም ግዜ ዝተጸገሙሉ ግዜ ክንረድኦም ክንሕግዞም ኣለና ስለዚ ንዘድልዮ ሰብ ብዘድልዮም ምርዳእና ንእግዚአብሔር ምኽባርና እሞ ንእግዚአብሔር ብኸምዚ ንኽብሮ ካብ ኮንና ኣብቲ ዘድልዮም ግዜ ንሰባት ክንርከበሎም ንጓየ ንምንታይ ተተባሃለስ መታና ኣምላኽ ሰማይ ከነኽብር ኣምላኽ ሰማይ ይባርኽኩም ንሓግስ ነቶም ክሕገዙ ዘለዎም ሻሎም